ኤርትራስ ካበይ ናበይ እያ? ዋ፣ ስሙ እቲ መግዛእታዊ ውዕል ኣሎ እንዶ? ጥልያን ዘመሓድሮ ዝነበረ። ኣብዚኣ እሞ። ጥልያን ዘመሓድሮ፣ ጥልያን ኣብ ካርታ ዘስፈሮ፣ ኣመሓዲርዎ ዘይፈልጥ ድማ ብዙሕ መሬት እዩ ዝኒአና። እዚ ከመይ ክኸውን? ወታ እቶም ሓደ ወገን፣ እዚ እሞ መሽካ ዳግማይ ናብ ኲናት ምኻድ እዩ። እቲ መግዛእታዊ ውዕል ንኸነተዓርቕ እምበር፣ ኤርትራ ካርታ ናይ ኤርትራ እምበር፣ ሕጂ እሞ እንታይ ኢና ንብል ዘለና ዝብሉ ነይሮም። ሕጂ ነቶም ክህልወና ኣለዎ ባሕሪ። ባሕሪ፣ ባሕሪ እናጨበሩናስ ከመይ ኢልና ኢና? ኣላ ኣባ ነጋ እኮ ጉያ ኢሉ ብዛ ጢዖ እኮ እዩ ፈረሱ ሕጺቡ ንሓሙሽን እኳ ይምለስ ነይሩ። ክሳብ ሕጂ ከማን ናቱ ኮረሻ ዶ ናቱ ሰረገላ ሳብኡ ከም ዘላ እዩ ዝግለጽ። ስለዚ ከመይ ኢልና ኢና እሞ ባሕሪ እንዳጨነወና ኣብ ዘይ ባሕሪ ክንነብር? ኮታ እቶም ሕሙማት እንዲዮም ከምኡ ኢሎም ዝሓቱ ዘለዉ፣ ነቲኦም ክዕግቡ እዮም። ደሓር፣ ዓራይ ጽባሕ ክንቅጽል ኢና ኢሉ ኣኼባ። ካልእ ኣጀንዳ ነበረቶም። ሽዑ ናይ ምሸት ነቶም ካልኦት ነቲ ዘለዎ ክስታይ ጸዊዕዎም ኣኼባ ገሩ። ጽቡቕ ኢኹም ዘለኹም፣ ንሕና ባሕሪ ክህልወና ኣለዎ፣ መሬትና ከኣ ብካርታ ዝፍታሕ ኣይኮነን፣ እቲ መደብ ናይ ቀደም እውን ኣለና እዩ። ስለዚ ብኡ ጥራሕ ድፍኡ፣ ብኡ ጎስጉሱ ኢልዎ። አሁን ስለ ጦርነቱ የሰማነው በእናንተ በዚህ በኢቲቪ ነው። ጦርነት መጣላታቸውን እና ሌላ ምንም ማስረጃ የለም። ኣብ ኤርትራ እንከለና ብዛዕባ እቲ ኲናት በዚ ናትኩም ብኢቲቪ ኢና ሰሚዕናዮ። ኣብቲ እዋን ኣብ ኣስመራ ንኲናት ዘእንፍት ምንቅስቓስ ኣይነበረን። ፓርላማ ኢትዮጵያ ተኣኪቡ ብኢቲቪ ኲናት ክእውጅ እንከሎ ብጣዕሚ ከቢድ እዩ ነይሩ። እንታይ ይካየድ ከም ዝነበረ ንምፍላጥ ኣጸጋሚ እዩ ነይሩ። ያ፣ በአቅም ደረጃ፣ ደፍኒትሊ ኢትዮጵያ የተሻለች ነች። አነስተኛ ፓይለቶች ቢኖሩም ቁጥራቸውን፣ ስማቸውን ጓደኞቻችን ናቸው፣ እናውቃቸዋለን። ያው በስር ላይ የተወሰኑ ነበሩ። ብዓቕሚ ኢትዮጵያ ዝሓሸት እያ ነይራ። ኤርትራ ነፈርቲ ኲናት ይኹን ነፈርቲ ኲናት ከብርሩ ዝኽእሉ መራሕቲ ነፈርቲ ኣይነበርዋን። መምሃሪ ነፈርቲ ጥራይ እየን ነይረንኣ። ያላት፣ ሱፐርሶኒክ ሳይሆን ሰብሶኒክ የሆነ ከድምፅ ፍጥነት በላይ የሆነ ሳይሆን ከድምፅ ፍጥነት በታች ያለ የትሬኒንግ አውሮፕላን ነው ያላቸው። በሱ ደግሞ መዋጋት ከባድ ነው። በአየር በቀለሊት መጀመሪያ የኤርትራ አብራሪዎች ጥቃት አድርሰው ነበር። እኔ በሱ አልስማማም። መጀመሪያ ጥቃት ያደረሰው የኢትዮጵያ አየር ኃይል ነው መሰለኝ። I remember ኣነ በዚ ትብሎ ዘለኻ ኣይሰማማዕን እየ። በፈረንጅ ፈለማ ዘጥቅዐ ሓይሊ ኣየር ኢትዮጵያ እዩ። ግንቦት 27 ይዝከረኒ ብፈረንጂ ሰነ 5 ኣብ እዋን ምሳሕ ኣብ መንጎ ሰዓት 2ን 2:08 ዝነበረ ግዜ ሚግ ዝዓይነተን ነፈርቲ ኣብቲ ዝነበርናዮ ኣብ መደበር ሓይሊ ኣየር ኤርትራ ኣስመራ መጺአን ቦምባታት ደርብየን ከይደን። ብድሕሪኡ ነተን መምሃሪ ነፈርቲ ሒዞም መቐለ ከይዶም ደብዲቦም። ዘለኒ ሓበሬታ እዚ እዩ። ኣስመራ ኤር ፎርስ ቤዝ ላይ ቦምብ ጥለው የሄዱት። ወያነ ኣብ ባድመ ዝጀመሮ ኲናት ኣብ ሓጺር እዋን ናብ ዛላምበሳ ከም ዘልሓሞ፣ እንተኾነ ከምቲ ናይ ባድመ ኣብ ዛላምበሳ እውን ከቢድ ስዕረት ከም ዝተሰከመ፣ ቅድሚ ወራር ምጅማሩ ኣብ ንኡስ ዞባ ሰንዓፈን ጾሮናን ኣብ ልዕሊ ህዝቢ ደረት ኣልቦ ግፍዕታት ይፍጽም ከም ዝነበረ፣ መንግስቲ ኤርትራ ነቲ ብወያነ ኣብ ልዕሊ ህዝቢ ዝተፈጸመ እከይ ተግባራት ምእንቲ ሰላም ብትዕግስቲ ከም ዝሓለፎ፣ ወያነ ወራር ኣብ ዝጀመረሉ ህሞት በቲ ጸብለልታ ኣለኒ ኢሉ ዝሓሰቦ ሓይሊ ኣየሩ ንመደበር ሓይሊ ኣየር ኤርትራ ከም ዝደብደበን፣ ከም ግብረ መልሲ ድማ ውልዶ ሓይሊ ኣየር ኤርትራ ብንኡስ ዓቕሙ ኣብ ትግራይ ንዝነበረ ወተሃደራዊ መደበራት ወያነ ከም ዝደብደበ፣ ኣብ መወዳእታ ድማ ዳግማይ ንኣስመራ ክድብድብ ዝመጸ መራሕ ነፋሪት ኲናት ብጸረ ነፈርቲ ተወቒዑ ከም ዝተማረኸን ርኢና። ምስቲ ዝነበረ ደሓን ዝመስል ዝምድናታት፣ ኣብቲ እዋን ኣብ ኣስመራ ኣብ ሓይሊ ኣየር ኤርትራ ዝነበሩ ኣባላት ሓይሊ ኣየር ኢትዮጵያ፣ ነቲ ናይቲ ዕለት ፍጻሜ ድሕሪ ብዙሕ ዓመታት ብኸምዚ ዝስዕብ ዓይኒ ምስክርነቶም ሂቦም ኣለዉ። መንግስቲ መንግስቲ ኤርትራ ኣብ ኩሉ ግንባራት ዘካየዶ ኲናት፣ ልኡላውነትን ድሕነትን መሬቱን ህዝቡን ንኽከላኸል ተገዲዱ ዝኣተዎ እምበር፣ ሓንቲ መዓልቲ እውን ትኹን ባዕሉ ተበጊሱ ረድዩን ፈትዩን ኣትይዎ ኣይፈልጥን። እቲ ዘይተደለየ ብድርኺት ወያነ ዝተፈጥረ ኩነታት ምስ ኣጋጠመ እውን እንተኾነ፣ ቀዳምነት ንሰላም ሂቡ ክሰርሕ እንከሎ፣ በንጻሩ ወያነ ዘሎን ዘየሎን ዓቕሙ ኣኻኺቡ ኲናት ንምቕጻል ኣይትሓዙኒ ኣብ ምባል እዩ ዝነበረ። እቲ ኲናት ምስ ሰራዊት ዝግበር ግጥም እዩ። ምስ ሰራዊት ዝግበር ግጥም፣ ምስ ጠቕላላ ናይ ኤርትራ ዓቕሚ ዝግበር ግጥም ስለ ዝኾነ፣ ብቐጻልነት ክካየድ ዘለዎ እዩ። ክንዲ ዝወሰደ ግዜ ይውሰድ፣ ክንዲ ዝደልዮ መስዋእትነት ይሕተት፣ ኲናት ክቕጽል እዩ። ንሕና ክሳብ ሕጂ ንሪኦ ከም ዘለና ንህዝቢ ሆህ ኣቢሎም፣ ሰራዊት ብሓይሊ ገፊፎም፣ ካብ ደቡብ ኢትዮጵያ ዶ፣ ካብ ምብራቕ ዶ፣ ካብ ምዕራብ ዶ ሰራዊት ኣኻኺቡ ኣለዉ። ንሕና ንሪኦም ኣለና። እዚ ሰራዊት እዚ ክሳብ ሕጂ ዝመጸና ዘሎ ሓበሬታ መሰረት ተገዲዱ ዘምጽኦ ዘሎ ሰራዊት እምበር፣ ከምቲ ዓንቶ ዝበልክዎ ሲ ብርግጽ መሬትና ተወሪሩ ኢዱ ኣሚኑ ዝመጽእ ዘሎ ሰራዊት ኣይኮነን። ንሕና ድሌት ናይዚ ውግእ እዚ ወይ ከም መንግስቲ ኤርትራ እውን ወይ ከም ህዝባዊ ግንባር ናይዚ ውግእ ድሌት የብልናን። ደልዮሞ ኣዊጆሞ ደኣ እምበር፣ ደፊርኩማ ዓባይ ኢትዮጵያ ደኣ እምበር ድብል መለይ ድብል ደርፊ ዝዓይነቱ ደኣ እንተዘይኮይኑ፣ ንሕና በዚ ጉዳይ እዚ ዋላ ሓንቲ ኢድ ከም ዘይብልና ወይ ካልእ ሽግር ከም ዘይብልና፣ መጺኡ ግን ንመጸካ እሞ እንታይ ትገብር? ባድመ ተኸፊቱ ግንባር ክትከፍት ኢኻ። ዛላምበሳ መጺኡ ግንባር ክትከፍት ኢኻ። ዓሰብ መጺኡ ከኣ ግንባር ክትከፍት ኢኻ። ወያነ ዝወልዖ ኲናት ካብ ትጽቢት ህዝብን መንግስትን ኤርትራ ወጻእን ሃንደበትን ብምንባሩ፣ እቲ ብመንግስቲ ወያነ ኣብ ልዕሊ ኤርትራ ዝወጸ ኣዋጅ ኲናት ኣብ ህዝቢ ኤርትራ ሓያል ነድሪ ኣለዓዓለ። ኣዋጅ ኲናት ዘንቀሎ ነድሪ ድማ፣ ኩሉ ኣብ ውልቃዊ ዋኒኑ ተዋፊሩ ዝነበረ ዝተጣየሰ ተጋዳላይን ሃገራዊ ኣገልግሎትን ህዝብን፣ ንብረተይ፣ ገንዘበይ፣ ዋኒነይን ከይበለ፣ ንድሕነት ሃገር ቀዳምነት ሰሪዑ፣ ከካብ ዝነበሮ በተጊሉ፣ በታ ኣብ ዝባኑ ዝነበረት ክዳን ጥራይ ሃገር ከድሕን ናብ ቅድመ ግንባር ተጓየ። ቅድሚ ሕጂ ኣብ 271 ነይረ፣ ድሕሪኡ እውን 97 ተጣይሰ። ድሕሪኡ እውን ብዙ ኩነታት። ሕጂ እውን ንጽበዮም ኣለና። እቲ እውጅ ኣሎ፣ እቲ ኲናት ስጋብ ሕጂ ኣይተላዕለን፣ እውጅ ኣሎ። እቲ ሰብ ኣብዚ ይኣኻኽቦ ኣሎ፣ እዚ ከባቢ ባጽዕን ዓዲግራትን። እዚ ክኣኻኽብዎ ከለዉ፣ ገና ንሕና ኣብዚ ድዮም፣ ኣብ ጾሮና ድዮም፣ ኣብ ባድመ ድዮም፣ ኣብ ዓሰብ ድዮም ክገብሩ ትጽቢት ተገይሩሎም። ክሳብ ሕጂ እሞ እንታይ እሞ ክንብሎ ኮይና እሞ፣ እንታይ ኢና እሞ ንብል ንሕና እሞ ንጽበ ኣለና ኮፍ ኢልና። እዚ ብረት ድዩ ጎዲልዎም? እቲ ሰብ ዘይዕሉም ድዩ ኮይንዎም? እንታይ ኮይኖም እሞ እንታይ እሞ ክንብለኩም ኢና? በየናይ መንገዲ እሞ ክገልጾ እየ? ንሕና ኣብ መሬትና ኣለና። ኢትዮጵያውያን ግን ኣብ ልዕሌና ኲናት ኣዊጆም ኣለዉ። እቲ ኣዋጅ ናቶም ኣብ ቦትኡ ኣሎ፣ እቲ ናይ ሰላም ጻውዒት ናትና ኣብ ቦትኡ ኣሎ። ከም ኣነ ግን ብውልቀይ ማለት እዩ፣ በቲ ሰላም እናበሉ በቲ ኲናት ካብ ኣወጁ፣ ልዕሊ ዝኾነ ኩነታት ከኣ ኣስመራ መጺኦም ኣብ ልዕሊ ሲቪላዊ ህዝቢ ብነፈርቲ ደብዳብ ካብ ገበሩ፣ ናይ ዓቕሊ ጽበት ፈተነ እዩ። እቲ ናይ ዓቕሊ ጽበት ፈተነ ንሓዋሩ እውን ከምኡ ክመጽእ ስለ ዝኽእል፣ ንኹሉ ዝመጽእ ኩነታት ኣነ ንውልቀይ ይኹን፣ ትሕተይ ዘለዉ ሓለፍቲ ይኹን፣ ሰራዊት ይኹን፣ ንህዝቢ ኤርትራ ብምእማን ድልውነቱ ኣረጋጊጹ እዩ ዘሎ። ወላሂ ኣብዚ እዋን እዚ ሕጂ ዝካየድ ዘሎ መጀመርታ፣ ብጠንቂ ባዕላቶም ዘበገስዎ፣ ኢትዮጵያውያን ንሶም እዮም። ስለዚ ኣብዚ እዋን እዚ ንሕና ደለይቲ ሰላም ምዃንና፣ ንሰላም ከኣ ንድግፎ ንስዕቦ ኢና። ንሳቶም ግን ነዚ ነገራት እዚ፣ ዕሽላዊ ኣተሓሳስባ ስለ ዘለዎም ነዚ ጉዳይ እዚ ክጅምርዎ ክኢሎም ማለት እዩ። ንሕና ከኣ እዚ ጉዳይ እዚ፣ ህዝብና እናተገፍዐ፣ መሬትና እናተጨራረመ፣ እቲ ዘሎ ሃዋህው ሓፈሻዊ ኣብ ግምት ብምእታው፣ ንሕና ከማን ካብ መሬትና ስድራ ንቕድሚት ኣይንኸይድን፣ ስድራ ከዓ ንድሕሪት ኣይንምለስን። ስለዚ እቶም ቅድሚ ሕጂ ሰማእታት ዝገደፉልና ሓድሪ ንምምካት ክሳብ መወዳእታ ንምክቶ ምዃንና እዩ። ዋርሳይ፣ እዞም ሰባት ስርዓት ወያነ ፈለማ ኣብ ባድመ፣ ድሒሩ ኣብ ግንባር ዛላምበሳን ቡሬን ዝወልዖ ኲናትን ዘጋጠሞ ከቢድ ስዕረትን ተቐቢሉን ካብ ጌጋኡ ተማሂሩን ኣብ ክንዲ ሰላማዊ ፍታሕ ዘናድን ጻዕርታት ማሕበረሰብ ዓለም ዝሰምዕን ካብ ዕሸሉ ጀሚሩ ኣብቲ ደባን ኣእምሮ ዝሰረጾ ዘይጭበጥ ሕልሚ ንምትግባር ሓንሳብ ተዓሚቱ ዝኣተዎ ዕዉር ኣካይዳ ንምቕጻል በቲ ሓደ፣ ኣብ ልዕሊ ህዝቢን ሰራዊትን ኤርትራ ዝነበሮ ግጉይ ቅማረ ድማ በቲ ካልእ ተደፋፊኡ፣ ተወሪርና፣ ጠፋእና ብምባል ኣብ ባይታ ዘይነበረ ኩነት ፈጢሩ፣ ነቲ ኩነታት ብሆይሆይታ ጥርዚ ብምዕራግ፣ ብዛዕባ እቲ ኲናት እንዶ ንዘይነበሮ ህዝቢ ኢትዮጵያ ብናይ ሓሶት ልዑል ዘመተታት ኣንጻር ህዝቢ ኤርትራ ኣብ ኲናት ከም ዝጽመድ ገበረ። እዚ ኩሉ ናይዚ ውግኣት ዘጋግዮም ኩሉ ሳዕ፣ ብፍላይ ኢትዮጵያ ዓባይ፣ ኢትዮጵያ ኣብ ጸላም ኣፍሪቃ ከም ባላንቺና ዝተነፍሐት፣ መን ይደፍራ? ሱዳን ኣይትደፍር፣ ኬንያ ኣይትደፍር፣ ጅቡቲ ትደፍር፣ የመን ኣይትደፍር። ከምዚ ኢልካ ናይ ስሩሕ ባላንቺና ተሰርሐ ዓዲ ስለ ዝኾነ፣ ህዝቢ ኤርትራ ትማሊ ተዓዊቱ፣ ሕጂ እንደገና ንህዝቢ ኢትዮጵያ ደፊርዋ ዝብሉ ሓያላት ከማን ብመዓልቱ ክበርህ እዩ። እዚ ከዓ ድፍረት ዘይኮነስ፣ ንመሰለይ ዝበለስ፣ ጽቡቕ ዝኾነ ዳንነትን ዳኛን ክረክብ መሰሉ እዩ። ኣይተረኽበን ከ ህዝቢ ኤርትራ መሰሉ ከምቲ ናይ ቅድሚ ሕጂ ባዕሉ ጥራሕ እዩ ዘምጽኦ ዝኽእል። ንሱ እንዲ እቲ ጌጋ ናቶም ደኣ። ጌጋ ናቶም እኮ ሓደ ካብቲ መሰረታዊ ጌጋ ናቶም ሲ ከምኡ እዩ። ንሕና ሰራዊት ከነጣይስ ከለና፣ ጥራይ ኢድና ክንተርፍ ከለና፣ በቲ ሓደ መዳይ ናብ ልምዓት ከም ተበገስና፣ ንሰላም ድሉዋት ምዃንና ስለ ዘረጋገጽና ኢና። ሕጂ ሓደ ካብቲ ግጉይ ኣተሓሳስባ ናታቶም እውን ሲ ኣብ ጸብጻባቶም እውን ብንጹር ኣሲሮም ኣለዉ። ንመሬትና ከነምልስ ሲ ኣብዚ እዋን እዚ እዩ። መንግስቲ ኤርትራ ሰራዊት በታቲንዎ እዩ፣ ሰራዊት የብሉን። ስለዚ እዚ መረብ ምላሽ ዝብልዎ ናታቶም ኣተሓሳስባ ኣብዚ እዋን እዚ ኢና እናቆረሞም ናብ መሬትና ከነእቶ ዘለና። ሕጂ እዩ ዕድልና፣ ካልእ ግዜ ዕድል የብልናን። ጽባሕ ንግሆ መንግስቲ ኤርትራ ብቁጠባ እንድሕሪ ቁሩብ ተበራቢሩ፣ ብቁጠባ እንድሕሪ እቲ ሃገር ቁሩብ ተሲኡ፣ ብዛዕባ ምህናጽ ናይ ሰራዊት ክሓስብ እዩ። ሽዑ ኣይጥዕመናን እዩ እቲ ኣተሓሳስባኦም ናቶም። ኣብ ዶኩመንትታት ከምኡ እዩ። እዞም ሰባት ኣብ ጸድፊ እዮም ዘሊሎም። መንግስቲ ኤርትራ ብሓፈሻ ኩሉ ኣብ ጸጽፍሑ ዝነበረ ኣባል ሓይልታት ምክልኻል ኤርትራ፣ ሃገር ንምድሓን ዝነበሮ ቆራጽነትን ትብዓትን ኣብ ቦትኡ እናሃለወ፣ ኣብ ርሱን ዓውደ ኲናት ኮይኑ ዓወታት እናሓፈሰ ከይተረፈ፣ እቲ ዘጋጠመ ኩነታት ካብቲ ዝነበሮ ከይቅጽልን ብሰላም ክዓርፍን ዘይንቕነቕ ድሌት ነበሮ። ብክልቲኡ መንግስታት ፍታሕ ክመጽእ ተኽኢሉ ጽቡቕ፣ ክመጽእ ኣይከኣለን ከኣኒ እቲ ተዋሂቡና ዘሎ ዕማም ከነሳልጦ ምዃንና እየ ዝኣምን ኣነ። ዝኾነ ጉዳይ ንሕና ተቐሪብና ኣለና። ንሕና ኣብ ዶብ ምሕላው ኣለና። ዝመጸና ከኣኒ ንሃገርና ዝትንክፍ ከኣ ባዕልና ኣለና እዩ። ናይ ወያነ ከኣ ዋላ ሓንቲ ኣብዚ ሓንቲ ምንቅስቓስ ስጋብ ሕጂ ኣየምጽኡን። ሓንሳእ ምስ ሃደሙ ብኡ ገይሮም ጠፊኦም እዮም። ስለዚ ንሕና ከኣኒ ኣብ ዶብና ዝመጸና፣ ኣብ መሬትና ዝመጸና፣ ኣብ ሃገርና ዝመጸና ድልዋት ኣለና። ንሕና ደይ መሬትና ኣይንደልና፣ መሬትና ኸኣ ኣይንህብና። ጭራም እንተኾነ ኸማን እቲ ሕድሪ ኸ ናበይ ከይዱ? Aishi aini doana ko da ko binoana ko danga ko yakino abana ko malla da lagenya shi unu babadinga lana nabulena da damana wana makoske ditta. Hima radinga shi makailu ku amma kaman hime kandidinga shi kuri mama abishe amma kaman Eritrea gare okushi media. ምስ ወያናይ ንውግእ ንዝብል ግን ኣብ ሓንጎለይ መጀመርያ ኣይተጸበኽዎን ነይረ። ምስቲ ዝነበረ ሓድነትን ምስቲ ዘምጻእናዮ ቃልስን ንሕና ኣብ ኢትዮጵያ ከይድና ተሰዊእና ኣብ በዓል ወለጋ፣ ንሶም እውን ቅድም ምሳና ነይሮም፣ ሓድነትን ፍቕርን ደኣ ነይሩ እምበር ብውግእ ክፍታሕ እዩ ዝብል ትጽቢት ኣይነበረንን ኣነ። ሕጂ እውን እዚ ናህና ካርታ ኣለና፣ ዓለም ዝፈልጦ ካርታ ኣለና። ባድመ ኹን ዋላ ዓልቴና ይኹን ንሳቶም እውን ሕጂ ዝቐራርቦ ቀረራ እዮም ዝገብሮ ካርታ ኣለዎም ማለት እዩ። በቲ ናቶም ዘይኮንና ንሕና ሕጂ ከምዚ ኢልና ግረሃሉ ወይ ድማ በቲ ንሶም ዝዛረብዎ ዘሎ ዘረባ ዘይኮነ፣ በቲ ዓለም ዝፈልጦ ካርታና፣ ብኡ በቲ ሕጋዊ ካርታና ተመሪሕና ክንከይድ ንሰላም ክእወጅ ትጽቢትና እዩ። ውግእ ፍረ ነገር የብሉን። ሰላም እዩ ፍረ ነገር ዘለዎ። ንሕና ከምቲ ብተደጋጋሚ መንግስቲ ኤርትራ ክገልጾ ዝጸንሐ ብሰላም ተተፈቲሑ ጽቡቕ እዩ። ብሰላም ኣይንፈትሖን ኢና። ንሕና እንደገና መሬት ኤርትራ ክንወርር ኢና እንድሕር ኣለኹ ግን ንሕና ኣብ መሬትና ስለ ዘለና ንመሬትና ክንከላኸል ከኣ ግቡእና እዩ። ዘሰክፈና ዋላ ሓንቲ ምኽንያት ከኣ የለን። ኣንታ እንታይ ሽሙ እቲ መፍትሒ ክኸውን ዝኽእል ዝበሃል ከምዚ ጌርካ እንታይ ሽሙ ክኸውን ኣይክእልን ማለተይ ብሰላም ጌርካ እቲ ዶብካ ተሓንፂፁ እቲ ዶብናን ዶብን ተፈሊጡ ብሰላም ክውዳእ ዝኽእል መገዲ ምፍጣር እዩ። ብኩናት ግን ክውዳእ ኢልካስ እንታይ ሽሙ ኣይኮነን። ንሳቶም ግን ምስቲ ዝዛረቦ ዘለዉ እንታይ ሽሙ ንሕና መሬትና ክንሕዝ ናይ ግድን እዩ፣ ዶብና ክንፈልጥ ናይ ግድን እዩ። እዚ ስለ ዝኾነ ግን እስካዕ ዶብና ንሕዝ ዶብና ክንረጋግፅ ኢና። እቲ መወዳእታኡ ግን ሰላም እዩ መፍትሒኡ ዝኾነ ነገር። ወያነ ዘበገሶ ኲናት ከምቲ ንማሕበረሰብ ዓለምን ህዝቢ ኢትዮጵያን ንምድንጋር ዝመሃዞ ሓሶሳቱ ብኤርትራ ስለ ዝተወረን ንመሬቱ ስለ ዝተሓድገን ዘይኮነስ ብጉልባብ እቲ ኲናት ከተግብሮም ዝዓለመ ብዙሓት ሕቡኣት ኣጀንዳታት ነይሮም። ቀዳማይ፣ ብህዝቢ ኢትዮጵያ ዝነበሮ ዘይተቐባልነት ንምስጋር ብስም ወራር ንኤርትራን ባሕራን ናብ ኢትዮጵያ ከም ዝመልስ ከእምን ምፍታን። ክልተ፣ ብስምቲ ዝጀመሮ ወራር ንቁጠባዊ፣ ፖለቲካውን ወተሃደራውን ዓቕሚ ኢትዮጵያ ምግባትን ናብ ክልል ትግራይ ምግዓዝን። ሳልሳይ፣ ብቐንዱ ድማ ነቲ ካብ ዝፍጠር ኣትሒዙ ክሳብ እዛ ዕለት ዝጭርሐሉ ዘሎ ብማኒፌስቶ 68 ዝፍለጥ ሕልሚ ዓባይ ትግራይ ንምትግባር ገለ ካብቶም ነቲ ኲናት ዘንቀሉ ሕቡኣት ኣጀንዳታት እዮም። እቲ ኩሉ ሽግር ግን እንታይ ኣምፅእዎ ኢልካ ኣብ ትሓስበሉ እዋን፣ እዚ ስርዓት ማለሊት ማንታ ርእሱ ወይ ማንታ ኣተሓሳስብኡ ዝኾነ ስርዓት ስለ ዝኾነ፣ ካብዚ ተበጊሱ ንሱ ዝሓለሞ ሕልሚ ቀደም ጋህዲ ንምግባር፣ ኩሎም ካርታታቱ ንዓባይ ትግራይ ወይ ሰፋሕ ትግራይ ንምግባር ካርትኡ ሰሪዑ ኣውፂእዎ። ነዚ ንምትግባር ከዓ ንመከላኸሊ ሚኒስተር ናይ ኢትዮጵያ ወይ ከዓ ናይቲ ዝብሎ ስርዓት ናይ ኢህወደግ ነቲ ካርታ ከተግብሮ፣ ነቲ መሬት ከተግብሮ ሂብዎ ከም ዝነበረ እዚ ዝተረጋገፀ ሓቂ ኣሎ ማለት እዩ። ዘይነበረ ውግእ ፈጢሮም እዮም ወያነ ናታቶም ድሌታት ዘብልሉ። ኣብ ኢትዮጵያ ኣፅዋር፣ ገንዘብ፣ ገለ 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 ብምኽንያታ ናይዚ ውግእ ገለ ገይሮም ናብ ክልሎም፣ ናብ ፀቢብ ክልል ናታቶም ከምፅዎ ዝደልዩ ነገራት እንተልዩ ካልእ ነገር እዩ። ዘይነበረ ውግእ ፈጢሮም ነቲ ኣብ ኤርትራ ብፅሓና እዩ ኢሎም ፅሒፎሞ ዘለዉ መሬት ንዕኡ ጠንቂ ገለ ገይሮም ክወሩ ተሓሲቦም ካልእ ነገር እዩ። ውግእ ግን ዝበሃል ነገራት ግን የለን። ድሕሪኡ ሕቡእ ካልእ ኣጀንዳታት እዩ ዘሎ እምበር ናይ ቀዳማይ ውግእ ኣይኮነን። ኣኼባ ገሩ ድሕሪ ማለት ድሕሪ እዛ ረፈረንዱም ንሕና ኣኼባ ገሩ ኤርትራ ረፈረንዱም ገራ 99 ካብ ሚእቲ ነጥቢ 8 እወ ናጽነት ኣድሚጾም ናጻ ኮይና። ሕጂ ኩላታ ማለሊት ኣባል ናይ ማለሊት ዝበሃል ንዓ እያ ኣኪብዋ። ኣብቲ ውሽጦም ከኣ ጽቡቕ ዝምድና ዘለዎም ምሳና ከኣ ኣለዉ። እንታይ ከም ዝወዓሉ ዝነግሩኻ። ሕጂ ኣብዚኣማ እታ ኤርትራስ ካበይ ናበይ እያ? ዋ፣ እሱ እቲ መግዛእታዊ ውዕል ኣሎ እንዶ ጥልያን ዘመሓድሮ ዝነበረ። ኣብዚኣማ ጥልያን ዘመሓድሮ፣ ጥልያን ኣብ ካርታ ዘስፈሮ ኣመሓዲርዎ ዘይፈልጥ ድማ ብዙሕ መሬት እዩ ዝኒአና። እዚ ከመይ ክኸውን? ወታ እቶም ሓደ ወገን፣ እዚማ መሽካ ዳግማይ ናብ ኲናት ምኻድ እዩ። እቲ መግዛእታዊ ውዕል ንኸነተዓርቕ እምበር፣ ኤርትራ ንሱ ካርታ ናይ ኤርትራ እምበር፣ ሕጂ ሞታ ኢና ንብል ዘለና ዝብሉ ነይሮም። ሕጂ ነቶም ክህልወና ኣለዎ ባሕሪ። ባሕሪ ባሕሪ እናጨበሩናስ ከመይ ኢልና ኢና? ኣሉ ኣባ ነጋ እኮ ጉያ ኢሉ ብዛ ጢዖ እኮ እዩ ፈረሱ ሕፂቡ ንሓሙሽን እኳ ይምለስ ነይሩ። ክሳብ ሕጂ ከማን ናቱ ኮረሻ ዶ ናቱ ሰረገላ ሳብኡ ከም ዘላ እዩ ዝግለጽ። ስለዚ ከመይ ኢልና ኢና እሞ ባሕሪ እንዳጨነወና ብዘይ ባሕሪ ክንነብር? ኮታ እቶም ሕሙማት እንዲዮም ከምኡ ኢሎም ዝሓቱ ዘለዉ፣ ነቲኦም ክዕግቡ እዮም። ደሓር፣ ዓራይ ጽባሕ ክንቅጽል ኢና ኢሉ ኣኼባ። ካልእ ኣጀንዳ ነበረቶም። ሽዑ ናይ ምሸት ነቶም ካልኦት ነጥቢ ዘለዎ ክስታይ ጸዊዕዎም ኣኼባ ገሩ። ጽቡቕ ኢኹም ዘለኹም፣ ንሕና ባሕሪ ክህልወና ኣለዎ፣ መሬትና ከኣ ብካርታ ዝፍታሕ ኣይኮነን፣ እቲ መደብ ናይ ቀደም ኣለና እዩ። ስለዚ ብኡ ጥራሕ ድፍኡ፣ ብኡ ጎስጉሱ ኢልዎ።